فقرت بالشرات وكرت بتحلفت أصنعي نبلين تستنت قدما دلاتي خلت حمت حنا نوس وحسنت سلام بمخته تسلا شبابنا تتكلل كلا سلام زخبركم من زخبركن تخاتلتي مدب نلبونا انقوا نمبل 33 عامات على تلدتنا صنت هاجرنا إرترا أبقعكم أبقعنا عمنا لومي مدب نلبونا أبستفلالي قدياتنا كنتكور كما بقسي بزعبابات إيرانا نقفاينا حسابات كنكفلكم مريضنا كمتي بزعبا بانديرانا زتفلالي حسابات زكافلناكم نبات إيرانا نقفاون زقبقو كبري أب مهابو الجامنام انتي كنبركت نمسخخاروم نقفا بات إيرات رايا يكونان مجلسي كبرن مننتن إرترانايو منجس إرترا نبات إيرانا نقفايلو كسمين كله مخنيات اللوام عب تاريخ صورة إرترا اتابت ألاقتنا فتيما زي تدفرت السفر جاقانون كبرتران سلازخونة رايد مايو سلازخونة أبت أواوعان أطاح حزان نقفانا تنكو أكايداك حتى نايو بفلايتهم أب نقداوي نتفتات توافيروم زركبو زيقاتاتنا ننقفا زتفلالي أسمات كتأمقوا زحفرن زحنخن تراي زيكونه عبلعلي وسانيتات منقستي زرق أشكع لالونيوم عبزبا زحزوباتاتنا ننقفا جيني كرشي أنا بالكاس سموك أيركاس زقبر بنك إسقاس باتيرا قبولا يكونان بزا أكاد أمي زملكتكم تكالات منقستي نزي أطبيقكم كتكالسوو نتوم بمخرن معدان كما حيشو نزي كألو زقبو أما طعتي كتوسنو لوم يدلي أساس حزن من اسياتنان هساناتنان كي ترفو نولدهم سعيبهم نافا مبالو قديفهم جيني كرشي نابزبل مسقوامهم صباح نمقرامو زخبده واقا كي يخفلنا نحسب زخبركم سمعتنا كابزك أتسئلنا بروراوي إيوبيلو باتينانا نقفا أبتتنبللو عب تلفزيون إيرتراك قريبو نزنبرا تحستو كنكافلكم زعباني نقفا قالو كفلوري بوطتنا المدفع القامة تغبري حيا لوانت وقل مستقبري قربا عن سبا ردات مصوفري برقد سبيبو جانتلا وروري هاجر إيرترا دحرتي هيوت أمايت أشحات أي حديث تخفلو مرير قدلي لناتنت بعسران 4 جنبوت شحنت شعات 109 حدن ناتنتاج أبيتا أب شحنت شعات 193 بزتقبرة ريفرندم دما نتي أب شحنت شعات 109 حدن زتقونا تفتو ناتنت بحقاو من قدي كم نات هاجر أودو بحبرات هاجرات بانديرا قبو بوتا حيزا حانتي برئسا اتم حدر نات هاجر كسمي وازخلو روحيتات نمملا دما نتي مجزات زقادة فلا بسر بمقلاي رئسان مخال كحجز وازخلو ممرحيتات بمحنسات ناب هنسات هاجر وفيرا كموتريتو دما أبت دحرنات النت زنبرا شدوش دعامتات بزقباء بمتقام كم مقتلتان حانتي لؤلاويت هاجر كتم مالو زلوا نجرات إرترا دما ناي بعلا باتيرا كتحتم بقعت حانت هاجر بعلا اتم حدرو ناي جزا رئسا باتيرا كهلوا مجلتي لؤلاو نتايو بعلا بهاجراو بان كتم حدرو دما تخيل كموتيتو دما قطبا بتزمجي كونتات كتم أزنون كتقواصاصرون يخلا نقطبا كتصلو زخيل نطفتات كم نجدي شرفي ناي وصا هاجر أوشتن وطأن كايدو استفلاليو نقطبا كتصلو زخيلو نجراتن كالن دما نختم حدر تخيل إذا سلازخونه ينبار إرترا دحرس تخايدة تصوي مصنعتي نتي بمجزعة التداخمو زنبرا قطباوي كونوتات بمبربارن مسؤو توهاهيرو زخيد ناي لمعات استراتيجي بمحنساتن قطبا كم حدر زخيل حيلي بمدلدالن دما بحموش دحدار شحنت شعات 197 باتيرا إرترا نقفا مننتن تاريخن حزب إرترا بزترخ من قدي تسريحو نحتمت زبقع باتي أب عالم بمحتم باتيرا هبوب زخونة جرمناو بانك ديستان جافران ستحتم باتيرا إرترا نتز حالفة مرير قالتي تاريخ حزب إرترا نمقلات كابشمو جميرو كساب أبت باتيرا زلو سئلتات كلو تاريخ حزل بمقباريو تسريحو
ኣብ ምሕታሙ ነዊሕ ግዜን ጥበብን ብምሕታት በቶም ነዚ ጥበብ ዝመልኩ ውሑዳት ክኢላታት ብውሕሉል ኣገባብ ተሰሪሑ ንሕትመት በቕዐ። ባጤራ ናቕፋ ቦታ ትምህርትን ቃልስን ጽንዓትን ህዝቢ ኤርትራ ኣብ ታሪኽ መግዛእቲ ኤርትራ ብጸላኢ ዘይተደፍረት ስፍሓታ ንኡሽተይ ታሪኻ ግን ዓቢ መዳርግቲ ዘይብሉ ታሪኽ ጅግንነትን መስዋዕትን ኣብ ከርሳ ዝዓቆረት ከተማያ ስለ ዝኾነ ድማዩ ባጤራ ኤርትራ ናቕፋ ተባሂሉ ንኽስመ ዝተመርጸት። ባጤራ ሓንቲ ሃገር መግለጺ መንነታን ታሪኻን እዩ። ስለ ዝኾነ እምበኣር ኣብ ነፍሲ ወከፍ ቀዳማይ ገጽ ባጤራ ኤርትራ ኣብ ልዕሊ መግዛእቲ ዝተጨበጠ ዓወት ዘንጸባርቕ ካባ ሃጂሞም ብዓወት ባንዴርኦም ናይ ዝተኽሉን ናጽነት ዘበስሩን ተጋደልቲ ህዝባዊ ግንባር ሓርነት ኤርትራ ምስሊ ዝርከብ። ከምኡውን ኣብ ነፍሲ ወከፍ ቀዳማይ ገጽ ኩሉ ኣሃዱ ባጤራ ኤርትራ ምስሊ ደቂ ኣንስትዮ ተሳኢሉ ንረኽቦ። እዚ ድማ 30 ሚእታዊት ኣካል ናይ ብረታዊ ቃልሲ ብምቋም ኣጽመስጋይ ንዓኺ ብምባል ኣብ ጎድኒ ደቂ ተባዕትዮ ኣሕዋተን ናይ ዝተሰለፋ ጀጋኑ ኣብ ድሕሪ ናጽነት እውን ኣብ ህንጸት ሃገር ናይ ዝወፈራ ን9 ብሄራት ደቂ ኣንስትዮ ዝውክል ምስሊ ይርከቦ። ኣብ ድሕሪዋይ ገጽ ሓደ ናቕፋ ድማ ተምሃሮ ኣብ መኣዲ ትምህርቲ ከለዉ ዘርኢ ምስሊ ኣሎ። እዚ ድማ ነቲ ኣብ ትሕቲ ዝጸንገረ ኩነታት እውን እንተኾነ ዘይተማሃረ ይመሃር ኣብ ትሕቲ ዝብል ጭርሖ ህዝባዊ ግንባር ዝሰርሓሉ ዝነበረ መትከል ንምርኣይን ኣብ ዝኾነ ቦታ ኩነታት ግዜ ትምህርቲ ዝብል መልእኽቲ ዘመሓላልፍን እዩ። ኣብ ድሕሪዋይ ገጽ 5 ናቕፋ ስእሊ ዳዕሮ ወይ ድማ ሳግላ ይርከብ። ኣብ ባህላዊ ልምድታትና እዚ ገረብ እዚ ባይቶ ዓዲ ዝእከብሉ ዓበይቲ ዓዲ ብኡስ ዝዓርቅሉን ዝተጋገየ ዝገንሕሉን እዩ። ኣብ ድሕሪዋይ ገጽ 10 ናቕፋ ምስ እንምልከት ድማ ቢንቶ እትሰግር ኣብ መንገዲ ባቡር ንኽትከይድ ዝተሰንዐት መኪና ትርአ። እዚ ድማ ምልክት ርእሰ ምርኮሳን መሃዝነትን ንምውካል ዝተገብረ እዩ። ኣብ ድሕሪዋይ ገጽ 20 ናቕፋ ገመል ጸሚዱ ናይ ዝሓርስ ሓረስታይ ስእሊ ኣሎ። ከምኡውን ኣብ ጥቕኡ ኮይና እትጽሂ ጓል ኣንስተይትን ማዕሪኡ ድማ ብትራክተር ዝሓርስ መንእሰይ ይርአ። እዚ ድማ ባህላዊ ማሕረስ ብዘመናዊ ኣገባብ ንምትካእ ዝካየድ ጻዕሪ ዘመልክት እዩ። ኣብ ድሕሪዋይ ገጽ 50 ናቕፋ ስእሊ ወደብ ባጽዕን መራኸብን የርኢ። እዚ ድማ ወደብ ባጽዕን ኣብ ምንቅስቓስ ኣህጉራዊ መራኸብ ዘለዎ ኣገዳስነት ዘመልክት እዩ። ኣብ ድሕሪዋይ ገጽ 100 ናቕፋ እንረኽቦ ስእሊ ኣብ ዑር ጸሚዱ ናይ ዝሓርስ ሓረስታይ ምስሊ እዩ። እዚ ድማ ዘመናዊ ማሕረስ እውን እንተተኣታተወ እቲ ንዘመናት ዝኸደ ባህላዊ ንጥፈታት ካብ ኣእምሮ ሓደሽቲ ወለዶታት ክሃስስ ከም ዘይብሉ ይእምት። ኣብ ቀዳማይ ገጽ ኩሉ ኣሃዱታት ሳናቲሙን ካባ ሃጂሞም ባንዴራ ናይ ዝተኽሉን ናጽነት ናይ ዘበስሩን ተጋደልቲ ህዝባዊ ግንባር ሓርነት ኤርትራ ምስሊ ክህሉ እንከሎ ኣብ ድሕሪዋይ ገጽ ድማ ብሰንኪ መግዛእቲ ናይ ምጽናት ሓደጋ ኣንጸላሊዎም ናይ ዝነበሩ እንስሳ ዘገዳም ምስሊ ይርአ። ባጤራ ናቕፋ ብኣዝዩ ረቂቕ ኣገባብን መስርሕን ዝሓለፈ ኮይኑ ጽረት ሚናውን ስለ ዘለዎ ንምብዝሑ ኣጸጋሚ እዩ። ብዓይኒ ከነስተፍለሎም ዘሸግሩ ነገራት ድማ ኣቑሞሞ ይርከቡ። ንኣብነት ኣብ ትሕቲ ኣልትራ ቫዮለንታዊ ጩራ ጥራይ ክረኣዩ ዝኽእሉ ብኽልተ ገጻት ሓደ ምስሊ ዝርአ ገመል ኣሎ። ከምኡውን ብሓደ ወገን ባንጤራ ዝርከብ ትኹላዊ ሽራጥ ዘብለጭልጭ ምስሊ ኣግማል ትምልከት። ኣብ ላዕለዋይ ክፋል ባጤራ እውን መንግስቲ ኤርትራ ዝንበብ ብእንግሊዝኛ ዝተጻሕፈ ዝተደጋገመ ጽሑፍ ይርከቦ። ባጤራ ኤርትራ ናቕፋ ሕጋዊ ምዃኑ ዘረጋግጽ ክታም ፕሬዝደንት ኢሳያስ ኣፈወርቅን ኣመሓዳሪ ባንክን እውን ይርከቦ። ብጀካ እዚ ድማ ብኽልተ ፊደላት እንግሊዝኛ ዝቖመ 7 ካብ ነፍሲ ወከፉ ዝፈላሊ ቁጽሪ ድማ ይርከቦ። ዝኸበርኩም ሰማዕትና ካብዚ ቀፂልና ድማ ብቐጥታ ናብ ቤጂኒና ሒዝናኩም ክንጓዓዝ
ኣብኡ ዝርከቡ ኤርትራውያን ንመበል 33 ዓመት በዓል ናጽነት ሃገሮም ዝጸንበልሉ መድረኽ ቅድሚ ናብቲ መደብ ምስጋርና ግን ቀዳማይ ጸሓፊ ኤምባሲ ሃገር ኤርትራ ኣብ ቤጂን ህዝባዊት ሪፐብሊክ ቻይና ኣቶ ኢዮብ ተኽለ ናባና ዝሰደዶ መልእኽቲ ኣሎ ከም ዘለዎ ናብ ክቡራት ሰማዕትና ከነብሎም ብቐዳምነት ዕዙዝ ሰላምታና ይብጻሕኩም ክቡራት ደቂ ሃገረይ ኣብ ኩሉ ኩርናዓት ሃገረ ቻይና ዝርከቡ ኤርትራውያን ነበርትን ተምሃሮን ብዕለት 25 ግንቦት 2024 ኣብ ቤጂን ርእሰ ከተማ ህዝባዊት ሪፐብሊክ ቻይና ብምትኽኻብ መበል 33 ዝኽሪ መዓልቲ ናጽነትና ውሕስነት ሰላም በመኸተብ ዝብል ቴማ ብልዑል ድምቀትን ሃገራዊ ወንን ጸንቢልና ንርከብ ኣብ መኽፈቲ እቲ ክቡር በዓል ኣምባሳደር ሃገር ኤርትራ ኣብ ህዝባዊት ሪፐብሊክ ቻይና ኣቶ ጸጋይ ተስፋጽዮን ኣብ ዘስምዖ ቃል ብግብሪ ዝተፈተነ ደረት ኣልቦ ትዕግስትን ጠመተ ርሑቕን ንጹር መስመር ሓፋሽን ናጽነት ዘበሰረ ኮይኑ ምዕቃቡን ምሕብሓቡን ሃገራዊ ክብርታትና ኸኣ ዋሕስ ህላወነ እዩ ክብል ምስ ኣብነታቱ ኣብሪሁም ብድሕሪዚ ናብቲ ነቲ በዓል ዝምልከት ዝተዳለወ ፕሮግራም ብምእታው ኩሉ ዜጋ ብምስታፍ ብምዕሩግ ኣገባብ ተኸቢሩ ከም ዝወዓለ ንሕብር ብተወሳኺ ደራስን ተመራማርን ታሪኽን ጸሓፈን ገዲም ተጋዳላይ ኣለምሰገድ ተስፋይ ኣብቲ በዓል በኣካል ምሳና ብምስታፍ ተረኺቡ መንባሩ በዛ ኣጋጣሚ ክንሕብር ንፈቱም ደጊብና ነመስግነካ ኣቶ ኢዮብ ተኽለ ክቡራት ሰማዕትና እምበኣር ካብ ዝቐጺልና ነቲ ስነ ስርዓት ዝምልከት ዘዘራረብናዮም ኣካላት ኣለዉ መክትታልኩም ኣይፈለየና በመጀመሪያ ሽምካን ትርከበሉ ቦታ ንማት ገልጸለይ ሽማይ አርቲስት ብርሃነ ዮሐንስ ወይ ድማ ብሩኖ ይበሃል ኣብ ዝሕብራን ኣብ ሃገረ ቻይና ኣብ ከተማ ቤጂንግ ንበዓልና ብድሙቕ መንገዲ ዘብዕሎ ኣለና ኣብ ከተማ ቤጂንግ ማለት እዩ ሃራይ ኣርቲስት ብርሃነ ብዛዕባ ሕጂ ተብዕልዎ ዘለኹም መበል 33 ዓመት ናጽነት ኤርትራና ከመይ ትጽንብልዎ ኣለኹም እወ ምክንያት ናይ ዝሎም ዓመት ውሕስነት ሰላም ብመከተል ዝብል ቴማ ኣብ ትሕቲ ማለት እዩ ኣብ ከተማ ቤጂንግ ነብዕሎ ዘለና ኣብ ሃገረ ቻይና ንርከብ ኣብ ዝተፈላለዩ ዞባታት ዘለና ተመሃሮን ከምኡውን ዘለ ክፋል ተማሃሮ ኤርትራውያን ብሓባር ኮይንና ኢና ኣብ ከተማ ቤጂንግ ተኣኻኺብና ነብዕሎ ዘለና ብፅቡቕ መንፈስ ኣብዚ ንበዓልና ዝምልከት ግጥምታት ደርፍታት ከምኡውን ዝፅቡቕ ነቲ በዓል ዝገልጽ ናይ ምዝንጋዕ መደብ ጌርና ፅቡቕ ንብል ኣለና እስኪ ንስኻ ከም ኣርቲስት መጠን ብሩኖ ከምሳጓውን ብብሩኖ ኢኻ ትፍለጥ እሞ እስኪ ነቲ ኣብኡ ዘሎ ሃዋሁ ብምሉእ ግለጸለይ እንታይ ዓይነት ስእልታት ኣሎ እቲ ባንዴራ ከመይ ኣሎ እቲ መንፈስ ናይቲ ኣብኡ ዘሎ ተሳታፋይ እሞ ድማ ኣብ ርሑቕ ከባቢ ከም ምህላዎ መጠን እቲ ስምዒታት ከመይ ይቋፀሩ ኣሎ ብጣዕሚ እዩ ዝገርመካ ዋላት በዓልና ስንስብ ዝተፈላለዩ ኣብ ኣስመራ ዝበሃል ብፍሉይ ንከታተሎ ኢና ማለት ክዕለት መንፈስ ኢና ነንፀባርቆ እንደለና ሁሉ ብናይ ባንዴራ ናይ ሃገረ ኤርትራ ሸሊሙ ዳሳት ሸሊምናዮ ዘለናዮ ቦታ ብምሉእ ተሸላሊሙ ልክዕ ከምቲ መንፈስ ኣብ ኣስመራ ዘለዎ ናይ ባዕልና ስነት መንፈስ ብዕኡ ብዘይ ንእስ መገዲ ጌርና ኢና ዝፅቡቅ ነብሮ ዘለና ተሳታፋይ ብምሉእ ድማ ኣዝዩ ዝፅቡቅ ልክዕ ኣብ ሃገሩ ኮይኑ ተብዕሎ ዘሎ ኮይኑ ይስምዖ ብጣዕሚ እዩ ዝገርመካ ንኣሽቱ ቆልዑት ኣለዉ ብቻይና ዝተወልዱ ካብ ኤርትራ ስድራ እሶም ክስዕስዑ ምስዓኻ ክላሓዩ ክትሪኦም ከለኻ ትሰሙን በቃ ልክዕ ናይ ሃገሩ መንፈስ ኣብዚ ብኸመይ ከም ዘቕርቡ ክትብል ከለኻ ልክዕ በቃ ብጣዕሚ ዝገርመካ ኣነ ኤርትራሊ ዘለዎ ኮይኑ ከማ ናይ ስምዓኒ ልክዕ ኣብ ሃገር ዘለና ኮይኑ ስምዓና ዘለና የንዕሎ ዘለና ኣዳራሽ ማለት እዩ ከም ኣጋጣሚ ኩልኻትኩም ብዝተፈላለየ መንገዲ ኢኹም ናብ ቻይና ቤጂንግ ከይድኩም ዘለኹም ተምሃሮ ኣለኹም ናይ መንግስቲ ስራሕኩም ከካይዱ ዝኸዱ ኣለዉ ብንግድን ብካልእ ዝኸዱ ድማ ኣለዉ ኣብኡ ዝነብሩን ኣለዉ ቻይናውያን ኣጋይስኪ ኣለኹም ዶ መንጎኹም እዎ ቻይናውያን ኣጋይስን ገለ ማሕበረሰብ ይህሉ ወይ እውን ናይ ስራሕ ብጣይ ክህሉ ስለዝኽእል ሕጂ ከምኡ ዓይነት ዘለዎ ሰብ ሕጂ ሒዞም ዝመፅእ ነቲ ናይ ዓድና ነቲ በዓል ከዓ ነቲ በዓሉን እንታይ በዓል ምዃኑ ብግቡእ ኣረዲእና ገለ ክሪእና ኩሉ ናይ በዓል እዮም ዝተፅሞ ኣለውና ኣብ ሎመዓልቲ ብዙሓት ኣለዉ ካብ ዝተፈላለየ ናይ ሃገራት ኣለዉ ካብ ናይ ቻይናውያን ድማ ተዓደሙ ኣጋይሽ ኣለዉ ከምዚ መማሃርቲ ካድዩ ወይ ናይ ስራሕ ምፅሓይካ ሕጂ ትዕድሞ
ተቆሙ አሉ ታሲሙን ምሳና ይወዱ ለተከምተና የሀገርና ዋላስ ያመጋገባና ስለዚህ ተበጣጣ አፍሳስ የስመራ ዝግብር ነው አናጥነት ከበቆሙ መገድና ማዕድ ቢርና ዝንዲና እዚህ ዋላስውን አይ ተመስሎ ቢርም ነቶም ተማትና እንደተማና ታባትና ለከፈለ መገድ ተነብሮ ደለና ያሃዋሁን ለተመሰስ የሚፈጥርና ያለና هراي برهانة ጽጌ ምናልባሽ ብዛዕባ ኤርትራን ኤርትራውነትን ክትዛረብ ከለኻ ብዛዕባ ባንጀራ ኤርትራ ክትዛረብ ከለኻ ብዛዕባ ህዝቢ ኤርትራ ክትዛረብ ከለኻ ንስኻ ከም አርቲስት መጠን እንታይ ዓይነት ጦብላሕታ ኣለዎ ውሽጥኻ ብኸመይ ጌርካ ትገልጾ ሕጂ ድማ ኣብቲ ዘለኻዮ ቦታ ኮንካስ ከመይ ጌርካ ትገልጾ ነዚ ግለጾ ተዘለካስ ብኸመይ ጌርካ ትገልጾ ሕጂ ናይ ሃገራውነትን ባንዴራውነትን ላይ ከመይካ ፍልሲ ክላል ደክ ምክንያቱም ስራ ሀገራውነት አርቲስት ባንዴራሎ ባንዴራ አርቲስት ሀገራዊነት ለዘሎ ይህ ሙሱ ነው አላና በከካ ኪት ባንዳን በካልሱ እትናይ ሀገራውነትን ከና ባንዴራ ስለሱ አትመንፈስ ካስለ ሁሉ አነ እንዴ አብቶ ፈይተን ወይ ኤርትራዊ አብቶ ፈይቱ እትመንፈስ ምሳኻ ስለተፈይሲ ከንትና ቀደም ተሪኮን ቢተፈለ ለተሰበሰበና ይስማعني በቃ ምሳኻ አይደል ሙሱ ዝነብር ስለሆነ كل متاعتين كاسري وعيشتنيها بزلفو بيها وانا كنا حاجة سابان دي راختر خليها بلتا من فساد بيكتي خليها بلتاكيني بتعني بفولي وعيد لايف بفولي يعني وانا سابان دي راختر بيس تتبلا خليها حاجة وكان تمحرا سراحنا عبد كان بندم من تستمحرا وسراحنا عبدو له سابان دي را عبدو مدينة دي وعلى سمنطلق الدين بجابو حيثي نعم حكي بقرنا إن شاء الله نمرتي البخارة نعذرك من بانديرا عند الانجير كافا على الدين على هذا الفيلم كان لازمه أكون بتعني جسر عيد الراحة بالسماعة لكن النظر كذي كان كويس عنه وقت أكثر حجر ما كان تغزك برهان بزعبة تيما نايلو معمد انتي مدغتي بس كلا ناي بعد مالك هذا سلام كيف يلي مثلا سلام كذا ويكون كذا يمثلوا رأس كده هم ذلك نهدر عمو أتا ورثنا الدعاء حق سلام نكتون كم ذليا برامو أجرز كما بعد مثلا راح بدلنا أرسل له أمينا فصار مالك حتى بدلنا عجيرة الملك الله ذكرت أنا نفسي نباتنا وصاحب كاسنا الحس أبنا أصنع المالك الرأي أمورتها بتم حلالفه ملقتي كنزازم تقدرنا أخوك برهان برونو أمورتها روحس قدمت عنا كله إكرار وسائل حالتها في مثل حال إكرار هم روحس عن يورلكم هاجر كائنا كتنا بيجينج الرأي بتعمل مسكين برهانه خبرة هذا الفقر عاد خبرت طلعة دماسيسا تدرش نقدمي كبرى أو حيطايا بتقدرنا حكي بحكي مسمار حكي ورصا حكي إلزر حكي هذا حكي بمجمرة شمكان تركبوا له بوتان كتنقرني سمي دكتور سالمان عبد البرهان في أبدين يذكر أبدين مع السنة الكبار هراي دكتور سالمان عبدو ناس الناس جالكم موضوع لهم مدلاو بخمس قلت لي الناس الناس لما نعملوا يسوي مدلاو هنا غيرنا كذي خلت تورثي كوميتي أونا بيجي لنا تراهبنا سفلاني وجلنا كل ما نحكي يدلي نتي سفلاني محاولة نقولوا بحضر حبيبنا نتعلم بنروح كل ستاشمو الدالينا يا مالتي نجد نايك مشلا في زميل بحضر احنا كل كاشم غيرنا الدالينا يا هراي دكتور سلمان عبدو زحالف عمد كاب زكايركم مونا هنا سنة مدلوات بمنصر نزنا يلوم تفرينته بخمي تري الله تفرينته سنة معرض كل هذا السبب خلوا كون أذكروا إنسان مسارحهم ممهرهم فرصة لهم الحجرات مثال أبدي يوم يقولوا يسلمهم هذه الفلوس بدرو
እስኪ ንሰማዕትና ምንቲ ንጹር ክኾነሎም ካበይ ኢኹም ተኣኻኺብኩም ዘለኹም? ኣብ ዝተፈላለዩ ዞባታት ከም ትፈልጦ ቻይና ዓባይንደ ካብ ዝተፈላለዩ ዞባታት ናይ ቻይና መፅኦም ዘለዉ በዓል ጂንዞ፣ ጓንጆ፣ ሃንጆ፣ ቲያንጂን፣ ካብ ሃርቢን፣ ዳሊያን፣ ዩኒን ወከፍ ካብ ኣዝየን ኤርትራ ዝኾና ከተማታት ናይ ቻይና ከም ተኣኻኺቦም ዘለዉ ነዚ ምትኽኻብ ናትኩም ብመንፅር ናጽነት ኤርትራ ምዃኑ ኣብ ዝውድእሉ እዋን እንታይ ይብልኹም? ብመንፅር ሃገሮምን ዝነበሮም ልምድን ኩሉ ሰለካ ብከንቀውታ ይኽፍልዮ ፀኒሑ ታሽነት ናይ መዓድናትነት ብሓባር ንረኸበሉ ምክንያቱ ኩሉ ኣብ ዝተፈላለዩ ቦታ ስለ ዘሎ ምስ ትምህርቲ ገሊል ስራሕ ስለ ዝኾነ ኩሉ በቃ ብሃንቀውታ ነዛ መዓድናት ፀኒሑ ንኮላይተን ሃንቀውታና ሰሚርና ድማ ብሓባር ብድምቀት ዘለና ኣጋይሽኩም ከ እንታይ ይብሉ? ኣጋይሽና ብጣዕሚ እዮም በቃ እቲ ፍቕሪ ናይ ኤርትራውያን እቲ ታሪክ ብፍላይ እቲ ዝገብሮ ካስሙስ ዘዳሉ ሕቶታት እንኮላይ በጣም ነቶም ኣጋይሽና ተስተናግድና ዋላ ብክልቲኡ ቋንቋታት ዋላ ብታሽሙ ብቻይኒ ብእንግሊሽ ብትግርኛ ኩሉ ናታሽሙ ዝገብሮ መታን ነቲ ታሪክ ናይ ኤርትራ ፅቡቅ ገይሩ ነቲ ሰብ ንክዕድም መታን ክፈልጥ እዚ ብጣዕሚ ዝዘትምን ኩሉ ዝኣቱ ናይ ታሪክ ኤርትራ ክሰምዖ ከለዉ ብጣዕሚ እዮም ዝገርሙ ዋላ እቲ ፍቕሪ ብሓድነት መንጎ ተምሃራይ ዘሎ ኩሉ ክሪኦ ከሎም ብጣዕሚ እዮም ዝድነቑ ናይ ለብ ዘመን ዘላ ቴማ ውሕስነት ሰላም ብምኽቲ እያ ትብል እሞ እዛ ቴማ እዚኣ እንታይ መልእኽቲ እያ ተመሓላልፍ ዘላ ቡ? እዛ መልእኽቲ እዚኣቲ ሰላም ከማና ኣውሲሉ ዝወርድ ከም ዘይኮነ ከምቲ መስዋዕትነት ተኸፊልዎ መኸተ ዝሓለፈ እዩ ስለዚ ብዘይ መኸተቲ ሰላም ከም ዘይነለ ብኸምኡ ይሰብዩ ኣዝዩ ረዚን ዝኾነ መልእኽቲ ዘለዎ ቴማ ሰላምናሲ ብመፈተና ተመሐሶት ማንም ንዓና ነቲ ሰላም ናክዕድበልና ይኽእል ወይ ኮላይ ከምዝኸማና ዝርግ ኣይኮነን ባዕልና ብፈተና ኢና ሰለና መውሐስ ብኸምኡ ይሰብተለትይዎ ተራ ደቂ ኣንስትዮ ህፃናት ዘለውን ህፃናት መንስያት ዘለዉ መንስያት ምናልባሽ እንተለዎ እየ ዝብል ዘለኹ ነዛ ሕቶ እዚኣ ህፃናት ኣብ ዝተወለዱ ኣለዉ እቲ ክመርመካሲ ስድሮኦም ዘልምደስቶና ይረኽቡን እዮም ኣብዚ ግን ናይ ካልኦት ቆልዑ ገለ ምስ ረኣዩ ምስ ዝናይናት ፍልነት ብጣዕሚ በቃ ሓጎስ ፍሉይ ሓጎስ ተሰሚዑ ክፃወቱ ፍላይ እቲ ኣዳራሽ ባንዴራ ኤርትራ ወቂቡ ገለ ምስ ረኣዩ በቃ ሃገራዊ መዝሙር ክዝመር ከሎ ልክዕ ዓበይቲ ምሳና ኣሽሙ ገይሮም ዘሚሎም ኣራይ ኣብ መወዳእታ ዶክተር ሳልማን ዓብዱ ናብ ህዝብን ናብ ኩሎም ቶም ምሳኻ ዘለዉ መሳርሕትኻን ብመንገዲ መፅሓፋት ኤርትራ ናይ ዮሃና መልእኽቲ ክተመሓላልፈሎም ዮሃና ንመላስ ኤርትራ ውሽጥን ወፃእን ዝርከብ ከምኡውን ንጅግና ሓይልታት ኤርትራ ዮሃና ክገልፅ ኣራይ ብጣዕሚ እየ ደመስግን ዶክተር ዝኸበርክንን ተኸታተልቲ መደብ ንልቦና ደጊምና ስለምክትታልኩም ኣዝና ነመስግን ዝመፅእ ሰሙን ብፍልይ ዝበለ ትሕዝቶ ኢና ክንረኸብ ተሳርፊዑ ሰሰናይ ንኹልና